ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ዓርቢ 4 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋ ልደት መብራህቱ እየ። ብቐንዲ ነጥብታቱ ፍልም። መበል 25 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብውዕውዕ መንፈስ ተኸፊቱ። ሚኒስትሪ ጉዳያት ወጻኢ ብቋንቋ ዓረብ ዘሰልጠኖም 18 ኣባላቱ ኣመሪቑ። ጨንፈር ሃማማተኤ ዞባ ዓንሰባ ንጥፈታት ምምሕዳራት ከባቢ ገምጊሙ። መንግስቲ ኒጀር ምስ ፈረንሳ ዝጸንሖ ወተሃደራዊ ውዕላት ክስረዝ ወሲኑ። ህዝባዊት ሪፓብሊክ ቻይና ኣብ ልዕሊ እታው ፍርያት ስገም ኣውስትራልያ ወሲናቶ ንዝጸንሐት ታሪፍ ኣልዒላቶ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ኣብ መፋርቕ 70ታት ናይ ዝሓለፈ ክፍለ ዘመን ኣብ ቦሎኛ ኢጣልያ ዝጀመረ ፌስቲቫላት ኤርትራውያን ኣብ ወጻኢ ምስ ግዜ በብዓዱ እናተወደበ ክካየድ ጸኒሑ ኣሎ። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ሎሚ ዓመት መበል 25 ዓመት ይጽምብል ኣሎ። ንስነ ስርዓት መኽፈቲ ዝምልከት ጸብጻብ በጺሕና ኣሎ። ያሲን ሳልሕ ከቕርቦ እዩ። ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ሎሚ 4 ነሓሰ ኣብ ስቶክሆሎም ብውዕውዕ መንፈስ ብወግዒ ተኸፊቱ። ኣብዚ ብተሳትፎ ኣመሓደርቲ ዞባታት ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼንን ማዕሪጉ ዘሎ ፌስቲቫል፣ ካብ ዝተፈላለያ ከተማታት ሽወደን፣ ኖርወይ፣ ዴንማርክን ፊንላንድን፣ ከምኡውን ካልኦት ሃገራት ኤውሮጳ ዝመጹ ብኣሽሓት ዝቑጸሩ ኤርትራውያንን መሓዙት ኤርትራን ይሳተፉ ኣለዉ። ፈጻሚ ጉዳያት ኤምባሲ ኤርትራ ኣቶ ዮናስ ማናን ኣቦ መንበር ሽማግለ በዓላት ኣቶ ኣለም ተኽለገርጊስን ኣብ ዘስምዖ ቃል፣ ንኣገዳስነት ፌስቲቫል ኣብ ሃገራዊ ጥምረትን ምኹስኳስ ሃገራዊ ባህልን ምኹስካስ መንእሰያትን ብምጥቃስ፣ ኣብ ዝሓለፈ ርብዒ ዘመን ብትሕዝቶ መደባትን ተሳትፎ ዜጋታትን እናዓበየ ምምጽኡ መርኣያ ናይዚ ከም ዝኾነ ገሊጾም። እዚ ክሳብ ሰንበት 6 ነሓሰ ዝቕጽል ብሩራዊ ኢዮቤልዩ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ባህላዊ መሰናድኦታት፣ ሰሚናራት ኣብ ህሉው ኩነታት፣ ሞያዊ ኣስተምህሮታት፣ መደባት መንእሰያትን ህጻናትን፣ ከምኡውን ካልእ ትሕዝቶ ዘጠቓለለ እዩ። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ከም ኩሉ ፌስቲቫላት ኤርትራ፣ ኣብ ምድልዳል ሓድነት፣ ምኹስኳስን ምኹላዕን ሃገራዊ ክብርታት፣ ከምኡውን ምውርራስ ታሪኽን ባህልን ዓቢ ኣስተዋጽኦ ዝገብር እዩ። ሚኒስትሪ ጉዳያት ወጻኢ ምስ ሃገራዊ ማሕበር መንእሰያትን ተማሃሮን ኤርትራ ብምትሕብባር ንሓደ ዓመት ብቋንቋ ዓረብ ዘሰልጠኖም 18 ኣባላቱ ሎሚ 4 ነሓሰ ተመሪቖም። ኣብ ስነ ስርዓት ቋንቋ ኣገዳሲ መሳርሒ ብቑዕ ዲፕሎማት እዩ ዝበለ ዋና ዳይሬክተር ክፍሊ ሓበሬታን መጽናዕትን ኣምባሳደር ነጋሲ ሰንጋል፣ ዓቕሚ መንእሰያት ኣባላት ኣብ ቋንቋታት ዓረብን ፈረንሳይን ንምዕባይ ብዕቱብ ይስራሕ ከም ዘሎ ሓቢሩ። ኣወሃሃዲ ናይቲ ስልጠና ሓላፊ ጨንፈር ማእከላይ ምብራቕን ኣፍሪቃን ኣቶ ሓሰን ሰዓድ ብወገኑ፣ ብውሽጣዊ ዓቕሚ ናይቲ ሚኒስትሪ ዝተወደበ ስልጠና ምዃኑ ብምብራህ፣ ቋንቋ ዓረብ ሓደ ካብ ቋንቋታት ሃገርናን ዘለናዮ ከባብን ብምዃኑ፣ ኣገዳስነት ናይቲ ስልጠና ልዑል ከም ዝኾነ ኣብሪሁ። ሰልጠንቲ ብወገኖም ቅድሚ እቲ ስልጠና ኣብ ቋንቋ ዓረብ ኣዝዩ ድሩት ኣፍልጦ ከም ዝነበሮም ብምጥቃስ፣ ብቐጻሊ ንባብን ምዝርራብን ከማዕብልዎ ምዃኖም ገሊጾም። ኣብቲ ኣጋጣሚ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ፣ ኣቦ ወንበር ሃማማተኤ ኣቶ ሳልሕ ኣሕመዲን፣ ኣወሃዲ ትካላት ሕቡራት ሃገራት ኣብ ኤርትራ ሚስተር ሹማ፣ ከምኡውን ሚስ ናቪዳ ሳታር፣ ግዝያዊት ወኪል ትካል ልምዓት ውድብ ሕቡራት ሃገራት ኣብ ኤርትራ ተረኺቦም ነይሮም። ጨንፈር ሃማማተኤ ዞባ ዓንሰባ ካብ 27 ክሳብ 29 ሓምለ ብደረጃ ምምሕዳራት ከባቢ ናይ ዝተተግበሩ ንጥፈታት ገምጋም ኣካይዱ። ኣብቲ ወከልቲ ማሕበር ኣብ ኩለን ምምሕዳራት ከባቢ ዝተሳተፉሉ ገምጋም፣ ዝተሰላሰለ ንጥፈታት ጽቡቕ ኣንፈት ሒዙ ከም ዘሎ በሪሁ። ወከልቲ ኣብ ዘቕረብዎ ጸብጻባት፣ ኣብ ምውዳብን ምንቃሕን መንእሰያት፣ ምውዳብ ጉጅለታት ፊተውራርን ቀያሕቲ ዕምባባን፣ ማእቶታዊ ንጥፈታት፣ ከምኡውን ደገፍ ንዝተጸገሙ ወገናት ካብቶም ዝተሰላሰሉ ምዃኖምን ንመጻኢ ጽቡቕ ተመክሮ ከም ዝተቐስሞምን ሓቢሮም። ሓላፊ ሃማማተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ኣብ ዘስምዖ ቃል፣ ውድባዊ መሓውር ማሕበር ክሳብ ዝተሓተ ደረጃ ንምውራድ ይስራሕ ከም ዘሎ፣ እዚ ኣብ ምምሕዳራት ከባብን ዓድታትን ዝካየድ ዘሎ ንጥፈታት ድማ ብቐንዱ ተሳትፎን ንቕሓትን መንእሰያት ክብ ንምባል ከም ዝኾነ ብምጥቃስ፣ ኣበርክቶን ተሳትፎን መንእሰያት ኣብ ሕብረተሰብ ንምብራኽ ብኣተኩሮ ክስራሕ ኣዘኻኺሩ። ኣብ መወዳእታ ተሳተፍቲ ኣብ ኩለን ምምሕዳራት ከባቢ ቀወምቲ ወከልቲ ማሕበራት ክምደቡ፣ ስልጠናታት በብደረጅኡ ክድፍኣሉ፣ ከምኡውን ሞያዊ ዓቕምን ኣፍራይነትን መንእሰያት ንምብራኽ ክስራሕ ዝብሉ ለበዋታት ኣቕሪቦም። ጎኒ ጎኒ እቲ ገምጋም ዝተፈላለዩ ሓለፍትን ሰብ ሞያን ንተሳተፍቲ ኣስተምህሮ ከም ዝሃቡ ህዝባዊ ርክባት ሃማማተኤ ሓቢሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ኣቑርደት ምስ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣሃዱ ማሕበራዊ ኣገልግሎትን ብምትሕብባር ንኣባላቱ ኣብ ዕለታዊ መነባብሮኦም ዝሕግዞም ናይ ካሮሶታት ደገፍ ገይሩ። ተጠቀምቲ ናይዚ መደብ ዝኾኑ ሓርበኛታት ስንኩላን 11 ደቂ ኣንስትዮ ዝርከብኦም 52 ኣባላት ከም ዝኾኑ ሓላፊ ማሕበር ኣብቲ ንኡስ ዞባ ኣቶ እድሪስ ፈረጅ ንኤሪና ሓቢሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሚካኤል ኣሚነ ብወገኑ፣ ምድጋፍን ምጥያስን ሓርበኛታት ስንኩላን ንመንግስቲ ጥራይ ዝሕደግ ስለ ዘይኮነ፣ ሕብረተሰብን ግዱሳት ዜጋታትን ኣበርክቶኦም ከዕዝዙን ከተባብዕዎምን ኣዘኻኺሩ። ተጸዋዒ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ግርማይ ገብረትንሳኤ ድማ፣ ንስንኩላን ብሓፈሻ፣ ንሓርበኛታት ስንኩላን ድማ ብፍላይ፣ ዝተፈላለየ ዓይነታት ደገፍ ክግበር ምጽንሑ ብምጥቃስ፣ እቲ ዕላማ መነባብሮኦም ንምምሕያሽ ስለ ዝኾነ፣ ተጠቀምቲ ብግቡእ ክምዝምዝዎ ተማሕጺኖም። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ኣቑርደት ሓሙሽተ፣ ኣብ ምምሕዳራት ከባቢ ኣርባዕተ ድማ ኣብ ውሽጢ ከተማ ኣቑርደት ብጠቕላላ ትሽዓተ ጉጅለታት ይሓቁፍ። ኣባላት ማሕበር ወነንቲ ታክሲ ዞባ ማእከል ብ3ን 4ን ነሓሰ ኣብ ቀጽሪ ኤክስፖ ሰፊሕ ወፈራ ጽሬት ኣካይዶም። ዋና ጸሓፊ ማሕበር ኣቶ ይትባረኽ ሃይለ ንኤሪና ኣብ ዝሃቦ ሓበሬታ፣ ብውዱብ መልክዕ ኣብ ከባቢ ማይ ደምነት ወፈራታት ምዝላይን ምትካል ኣግራብን ከም ዘካየዱ፣ ከምኡ እውን ትሕዝቶ ሃገራዊ ባንክ ደም ንምስሳን በብእዋኑ ደም ከም ዝልግሱ ብምሕባር፣ እዚ ናይ ጽሬት ወፈራ መቐጸልታ ናቱ ከም ዝኾነ ሓቢሩ። ተሳተፍቲ ብወገኖም፣ ማሕበር ዝወስዶ ተበግሶታት ንምዕዋት ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። መንግስቲ ኒጀር ትማሊ 3 ነሓሰ ብዝወሰዶ ውሳነ፣ ምስ ፈረንሳ ዝጸንሖ ወተሃደራዊ ውዕላት ሰሪዙ። እቲ መንግስቲ ብዛዕባ ትግባረ እቲ ውሳነ ንምዝታይ ላዕለዋይ ልኡኽ ናብ ፈረንሳ ክሰድድ ምዃኑ እውን ኣፍሊጡ ኣሎ። እቲ ስጉምቲ ኣብ ኒጀር ተዋፊሩ ዘሎ ሰራዊት ፈረንሳ ክወጽእ ዘገድድ ብምዃኑ፣ ንወተሃደራዊ ህላወ ፈረንሳ ኣብ ዞባ ምዕራብ ኣፍሪቃ ዝብድህ ከም ዝኾነ ናይ ቀረባ ተዓዘብቲ ይጠቕሱ። ፈረንሳ ሽበራ ንምቅላስ ብዝብል ምኽንያት ኣስታት 1500 ኣባላት ሰራዊት ናብ ኒጀር ኣዋፊራ ከም ዘላ ጸብጻባት የረድኡ። ይኹን እምበር፣ ቀንዲ ተልእኾ ናይቲ ሰራዊት ፈረንሳ ኣብታ ምዕራብ ኣፍሪቃዊት ሃገር ንእተካይዶ ምዝመዛ ጸጋታት፣ ብቐንዱ ድማ ዩራንየም፣ ውሑስ ንምግባር ምዃኑ ይጥቀስ። ማልን ቡርኪና ፋሶን ወተሃደራዊ ህላወ ፈረንሳ ኣብ መሬተን ከብቅዕ ኣቐዲመን ምውሳነን ዝዝከር እዩ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ቅልውላው ምዃኑ ምስቲ ከባቢ ቅርበት ዘለዎም ወገናት ክሕብሩ ጸኒሖም እዮም። ህዝባዊት ሪፓብሊክ ቻይና ኣብ ልዕሊ እታው ፍርያት ስገም ኣውስትራልያ ወሲናቶ ንዝጸንሐት ታሪፍ ከም ዘልዓለቶ ኣፍሊጣ። እቲ ስጉምቲ ንክልቲኤን ሃገራት ብማዕረ ዘርብሕ ስለ ዝኾነ፣ ቀጻልነት ናይቲ እገዳ ኣገዳስነት ከም ዘይብሉ ህዝባዊት ሪፓብሊክ ቻይና ሓቢራ። ነቲ ስጉምቲ ዝሞገሰት ኣውስትራልያ ብወገና፣ ንንግዳዊ ዝምድነአን ብእወታ ከም ዝጸልዎ ኣረዲኣ። ህዝባዊት ሪፓብሊክ ቻይና ንልዕሊ 10 ዓመታት ዝዓበየት ንግዳዊት መሻርኽቲ ኣውስትራልያ ኮይና ምጽናሓ ዝጠቐሱ ጸብጻባት፣ ኣብ 2021 ኣብ መንጎአን ናይ 175 ቢልዮን ዶላር ምልውዋጥ ከም ዝተኻየደ የረድኡ። ይኹን እምበር፣ ካብ ዝሓለፈ ቀረባ ዓመታት ዲፕሎማስያዊ ዝምድነአን ብኣሉታ ክጽሎ ብምጅማሩ፣ እቲ ንግዳዊ ገስጋስ ክጎድል ከም ዝኽእል ክኢላታት ይእምቱ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 3 ነሓሰ ኣብ ፓኪስታን ኣብ ዘካየድዎ ርክብ እዩ። ክልቲኤን ሃገራት ኣብ ምምዕባል ቁጠባ ብሓፈሻ፣ ምድንፋዕ ንግዳዊ ምልውዋጥ ድማ ብፍላይ ብሓባር ክሰርሓ ምዃነን ኣብቲ ርክብ ኣነጺረን። ብዘይካዚ ኢራንን ፓኪስታንን ኣብ ምምዕባል ጽላት ምክልኻል፣ ብቐንዱ ድማ ኣብ ጸጥታዊ መዳይ ክተሓጋገዛ ምዃነን ሓቢረን ኣለዋ። ብዶባተን ዘካይድኦ ናይ መሬት ንግዳዊ ምልውዋጥ ውሑስ ንምግባር ሓበራዊ ጸጥታዊ ሓይሊ ከቑማ ከም ዝኽእላ እውን ሚኒስተራት ጉዳያት ወጻኢ ክልቲኤን ሃገራት ኣፍሊጦም። ኢራንን ፓኪስታንን ልዕሊ 900 ኪሎ ሜተር ዝንውሓቱ ሓበራዊ ዶብ ከም ዘለወን ይሕበር። ኣብ መንጎ መንግስቲ ኮሎምቢያን ተቃዋሚ ጉጅለ ELNን ዝተበጽሐ ናይ 6 ወርሒ ስምምዕ ምቁራጽ ተኹሲ ካብ ትማሊ 3 ነሓሰ ተግባራዊ ከም ዝኾነ ተቓሊሑ። እቲ ክሳብ ለካቲት 2024 ጸኒሑ ክቕጽል ትጽቢት ዝግበረሉ ስምምዕ ኣካል ናይቲ ኣብ ዝሓለፈ ዓመት ዝተበጋገሰ ዘተ ሰላም እዩ። እዚ ስምምዕ እዚ ጸኒዑ ምስ ዝቕጽል፣ ኣብ መንጎ መንግስቲ ኮሎምቢያን ዕጡቓት ተቃወምቲ እታ ሃገርን ዛጊት ካብ ዝተበጽሑ ስምምዓት እቲ ንዝነውሐ እዋን ዝጸንሐ ከም ዝኸውን ዝጠቐሱ ጸብጻባት፣ ኣብ ምግታእ ገበናትን ምውሓጥ ጸጥታን ልዑል ተራ ከም ዝህልዎ ኣረዲኦም። እቲ ጉጅለ ELN ኣስታት 5000 ኣባላት ዘለውዎ ኮይኑ፣ ኣብ 2019 ምስ መንግስቲ ኮሎምቢያ ዘተ ሰላም ንምክያድ ዝተጀመረ ተበግሶ ብዘይፍረ ከም ዝተበተነ ይዝከር። ኣብ ኮሎምቢያ ንልዕሊ 60 ዓመታት ብዘቑጸረ ምንቅስቓስ ዕጡቓት ጉጅለታትን ግጭትን ልዕሊ 450,000 ሰባት ከም ዝተቐትሉ ጸብጻባት ሕቡራት ሃገራት የነጽሩ። ኣብ ወርሒ ሓምለ 2023 መጠን ብርሰት ጫካታት ኣማዞን ናይ ብራዚል ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ66 ሚእታዊት ከም ዝጎደለ ጸብጻባት ሓቢሮም። ኣብቲ ወርሒ 500 ትርብዒት ኪሎ ሜተር ጫካ ጥራይ ከም ዝበረሰ፣ እዚ ድማ ኣብ ውሽጢ 6 ዓመታት እቲ ዝተሓተ ምዃኑ እዩ ተገሊጹ። እዚ እወታዊ ተርእዮ፣ መንግስቲ ብራዚል መጠን ብርሰት እቲ ጫካታት ክሳብ 2030 ደው ክብል ኣውጺእዎ ንዘሎ መደብ ተስፋ ዝህብ ምዃኑ ናይ ቀረባ ተዓዘብቲ ይጠቕሱ። ብርሰት ጫካታት ኣማዞን መግትኢ ምስ ዘይግበረሉ፣ ኣብ ቀረባ ዓመታት ብቐሊል ክሓዊ ዘይክእል ኣከባብያዊ ዕንወት ከስዕብ ከም ዝኽእል ተጣበቕቲ ኣከባቢ ከጠንቅቑ ጸኒሖም እዮም። ጫካታት ኣማዞን ብዘይካቲ ኣብ ምግታእ ክሊማዊ ነውጺ ዝጻወቶ እወታዊ ተራ፣ ኣብ ዕቃበ ህይወታዊ ብዙሕነት እውን ልዑል ኣበርክቶ ከም ዝህልዎ ይጥቀስ። ኻኑን ዝብል ስያመ ዝተዋህቦ ኣብ ባሕሪ ምብራቓዊ ቻይና ተኸሲቱ ዘሎ ህቦብላዊ ማዕበል ትማሊ 3 ነሓሰ ብደቡባዊ ምዕራብ ጃፓንን ሰሜናዊ ሸነኽ ደሴት ታይዋንን ኣብ ዝሓለፈሉ ሰብኣዊ፣ ንዋታውን ትሕተ ቅርጻውን ክሳራታት ኣውሪዱ። እቲ ብልዕሊ 160 ኪሎ ሜተር ኣብ ሰዓት ዝሕንበብ ንፋስ ዝተደፍአ ማዕበል ትማሊ 3 ነሓሰ ኣብ ደሴታት ኢክናዋን ካጎሺማን ንኻልኣይ ተኸታታሊ መዓልታት ከም ዝተኸስተ እዩ ተሓቢሩ። በቲ ክስተት ኣብ ኣዕኑድ ኤሌክትሪክ፣ ትሕተ ቅርጺ መጓዓዝያ ምድርን ባቡርን ከምኡውን ኣግራብ ዕንወት ክወርድ እንከሎ፣ ናይ ልዕሊ 160,000 ኣባይቲ ቀረብ ኤሌክትሪሲቲ ከም ዝተቋረጸ ተገሊጹ። ብተወሳኺ፣ ምስቲ ባህርያዊ ሓደጋ ብዝተኣሳሰረ ክልተ ሰባት ክሞቱ እንከለዉ፣ ካልኦት ዓሰርታት ከም ዝቖሰሉ ተሓቢሩ። ኣብ ሰሜናዊ ክፋል ደሴት ታይዋን እውን ትማሊ 3 ነሓሰ ተመሳሳሊ ዕንወት ከም ዝወረደ ዝጠቕሱ ጸብጻባት፣ ኣብያተ ትምህርትን ካልእ ትካላት ማሕበራዊ ኣገልግሎትን ስርሑ ከቋርጽ ከም ዝተገደደ፣ ከምኡውን ካብን ናብን እታ ደሴት ዝካየድ በረራታት ከም ዝተሰናኸለ ኣፍሊጦም። እቲ ህቦብላዊ ማዕበል ክቕጽል ዘሎ ተኽእሎ ልዑል ምዃኑ ዝእምት ትንቢት ኩነታት ኣየር ብምህላዉ፣ ዘውርዶ ዕንወት ከይዛይድ ተሰጊኡ ኣሎ። ዜናታት ንምዝዛም ኣርእስተ ዜና ክደግመልኩም። መበል 25 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብውዕዉዕ መንፈስ ተኸፊቱ። ሚኒስትሪ ጉዳያት ወጻኢ ብቋንቋ ዓረብ ዘሰልጠኖም 18 ኣባላቱ ኣመሪቑ። ጨንፈር ሃማመተኤ ዞባ ዓንሰባ ንጥፈታት ምምሕዳራት ከባቢ ገምጊሙ። መንግስቲ ኒጀር ምስ ፈረንሳ ዝጸንሖ ወተሃደራዊ ውዕላት ክስረዝ ወሲኑ። ህዝባዊት ሪፓብሊክ ቻይና ኣብ ልዕሊ እታው ፍርያት ስገም ኣውስትራልያ ወሲናቶ ዝጸንሐት ታሪፍ ኣልዒላቶ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ክቡራት ተኸታተልቲ፣ ነዚ ሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብወገንና ብሩኽ ምሸት።